ምስ ድምፂ ሓፋሽ። ህንፀትን ምዕባለን። እንዳኺ ክፈልጡ እንዳንተሓተቱ መበቆል ዘርእኽስ ኣበዩ ደረቱ። ድምፂ ኤርትራውያን ደቂ ኣንስትዮ። መደብ መንእሰያት። ንመኻኸር፣ ንመኻኸር፣ ንመኻኸር። ዛዕባ ኣብ ዘተ። ክትዕ፣ ክትዕ፣ ክትዕ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንት ንፖሊስ። ካብ ዞባታት። ንልቦና። ኣደይ ስንቀይ። ከመይ ኣለኻ? ደሓን ኣለኹ፣ ደሓን ኣለና፣ ደሓን ኣለና ኣደይ ስንቀይ። ቀንዲ ፍጻሜታት፣ ፍጻሜታት ናይዚ ሰሙን እዚ፣ ሰሙን እዚ። ዝኸበርኩም ሰማዕትና፣ እዘን ክትከታተልወን ዝጸናሕኩም ብሓጺሩ መለለይ ናይ ነፍሲ ወከፍ ሰሙናዊ መደባት እየን። ንምዝኽኻር እምበኣር፣ ንልቦና፣ ጥዕና፣ ስፖርት፣ ፍኖተ ፍልጠት፣ ሕርሻ፣ ህንጸትን ምዕባለን፣ ሰውራዊ ደርፍታት፣ ንግድን ቁጠባን፣ ከብሒ ታሪኽ፣ ድምፂ ኤርትራውያን ደቂ ኣንስትዮ፣ ኣከባቢ፣ ስፖርት፣ ቀንዲ ፍጻሜታት፣ ዛዕባ ኣብ ዘተ፣ ሰንበት ምስ ድምፂ ሓፋሽ፣ ንግድን ቁጠባን፣ ከብሒ ታሪኽ፣ ካብ ዞባታት፣ መድረኽ ንሰማዕቲ፣ ሃብሮም፣ ንመኻኸር፣ ባህሊ፣ ካብ ዞባታት፣ ቀንዲ ፍጻሜታት፣ ድምፂ ፖሊስ ኤርትራ፣ ድምፂ መንእሰያት፣ ካብ ጽሑፋት ትረኻን። እዚ ንመዘኻኸሪ እዩ። ኣብ ነፍሲ ወከፍ መደብ ዝህልወኩም ኣብ ትሕዝቶን ኣቀራርባን መደባትና ርእይቶታትኩም ክንቅበል ድልዋት ኣለና። ቁጽሪ ቴሌፎን 20 18 18፣ 20 02 66። ድምፂ ሓፋሽ፣ ጽንዓት። ድሮ ተኸታተልትና ክድውሉ ጀሚሮም ኣለዉ። ሃሎ። ሃሎ፣ መርሓባ። መርሓባ፣ መን ክብል? ዝበሃል ካብ ዒላ በርዒድ፣ ንዞባ ዒላ በርዒድ ዓዲ እድርባ። ሕራይ፣ ቀጽል። ኦኬ፣ ድምፂ ሓፋሽ ኤርትራ ንዓና ሲ ኣበሳሪትና፣ ድምፅና ብጣዕሚ ኢና ንፈትዋ፣ መደባትና ክትቀርብ ከላ ሲ ንዓ ኢና ንከታተል። ሕጂ ብጣዕሚ ንኣብነት ንጎ ተሲዕና ንዓ እቲ ከምዚ ኣብቲ ህይወትና መቐረት መቐረት ህይወትና። ከመይ ኣሎ መደባት እንተ ደኣ ትከታተል ኮይንካ፣ ነፍሲ ወከፍ መደብ ክንጠቕሶ ጸኒሕና ኣሎና። ምናልባት ክበዝሓካ ክእል፣ ግን እስከ ትዝክሮ እንታይ ኣሎ? ብፍላይ እንታይ ክግበር ኣለዎ ንመጻኢ ኣብኡ ዘተኮረ ካ እንተዝኸውን ጽቡቕ እዩ። ከመይ ክሓሊፉ? እወ። እወ፣ ብጣዕሚ ጽቡቕ። ኣብዚ ሰውራዊ ደርፍታት፣ ኣብዚ ናይ መቓልሕ ስፖርቲ ዝቐርብ ዘሎ ኣብ ኩሉ ሓፈሻዊ ብጣዕሚ ጽቡቕ እያ ዘላ። እወ። ሕጂ ብፍላይ ኣብዚ ናይ ሰውራዊ ደርፍታት ትብልሲ ነቲ ወለዶታት ከምዚ ኤነርጂ እዩ፣ ከምዚ ሓይሊ ይህበካ። ገድልና እንታይ ይመስል ነይሩ፣ ኣቦታትና እንታይ ሰሪሖም፣ ታሪኽና እንታይ ይመስል ኣብ ምግላጽ ብዝያዳ ትገብሮ ዘላ ድምፂ ሓፋሽ ቀሊል ኣይኮነን። ኣብኡ እውን ድፍእ እንተበለ ብጣዕሚ ደስ ዝብለካ። ኣብዚ ናይ ስፖርታዊ ጸብጻብ፣ ኣብ ዓለም እንታይ ኣላ፣ እንታይ ንመስል መደባትና ዝቐርብ ኣዝዩ እዩ ዝምስጠካ። እወ። ኣብቲ መደባት እንታይ ርእይቶ ኣሎካ? ወይ ኣብ ኣቀራርባ ዜና እንታይ ክትጽሕፍ ዘለካ ኣብቲ ናይ ኣዳምጻ፣ ንኣብነት ሓንቲ ጓል ኣላ ንኣፍ ተድምጻ። እ? ሓንቲ ጓል ኣላ ዜና ከተቕርብ ከላ ሽማ ክገልጻ ኣይደልን እየ። ከምዚ ዜና ከተቕርብ ከላ ተድምጻ ከምዚ ሓቢሩ፣ ከዱ ሓቢሩ፣ ኣሜሪካ፣ ኣሜሪካ። ሕጂ እቲ ናይ ድምጺ ናይ እንግሊሽ ድዩ? እወ። ሕጂ ኣብኡ የሰክፈካ ከም ዝጸየፍ ኣቀራርባ ዜና፣ መብዛሕትኦም ኣቕረብቲ ዜና ኣዝዮም መቓልሕ ዝመልእ ድምጺ፣ ደስ ዝብለካ ድምጺ ከሎ፣ ሓደ ሓደ ግን ብፍላይ ደቂ ኣንስትዮ ኣለዋ ዘሰክፋኻ፣ ኣብቲ ኣዳምጻ ንኣር ደይድምጻ ጸያፍ ትግርኛ ኮይኑ ይረኣየካ። ካልእ እንታይ ኣለካ ኣብ ካልእ መደባት ከ? ብጣዕሚ ጽቡቕ ኣሎ። ንኣብነት ንልቦና፣ ጥዕና፣ ስፖርት፣ ፍኖተ ፍልጠት ዝብል ኣሎ። እስከ ኣብዚታት እንታይ ኣሎ? ብጣዕሚ ጽቡቕ ኣሎ። ብፍላይ ኣብዚ ፍኖተ ፍልጠት ዝበሃል ብዙሕ ነገር ኢና ንመሃር ዘለና። ዳርጋ ከምዚ መሃሪትን ኣዘናጋዒትን ብዙሕ ኢና ንኸስበላ። ብዝያዳ ከማን እንዳ ምኽንያቱ ኣብዚ ብፍላይ ኣብዚ ኣብ ከተማታት ምሕድግ ኢልና ንነበር ዘለና፣ እቲ ብዙሕ ኢና ከማን ንመሃር። ሕጂ ብጣዕሚ እተወሰኸ ተመራጺ መስለኒ። ነመስግን፣ ክብረት ይሃበልና። ናብ ካልኦት ከኣ ክንሰገር። ሕራይ፣ የቐንየለይ፣ የቐንየለይ። ሕራይ። ሄሎ? ሄሎ? ሄሎ። ሰላም፣ መን ክብል? ሄሎ። ሰማዕካ ኣለኹ፣ መን ክብል? ሰላም፣ ሰላም፣ ከመይ ሓዲርካ? ዮናስ ኣብርሃም፣ መምህር መብራህቲ፣ ከመይ ሓዲርካ? ጽቡቕ፣ ከመይ ኣለኻ መምህር? ኦ፣ መስገን፣ መስገን፣ ደሓን ዶ? ደሓን ኢና፣ ጽቡቕ፣ ቀጽል፣ መብራህቱ። ሕራይ፣ መደብና ብጣዕሚ ስማ ድምፂ ሓፋሽ ጭርሖ፣ ዓወትና ሓፋሽ፣ እንኳዕ ናብ መበል 44 ዓመት ኣብጽሓኩም። ኣሜን፣ ንኹልና። ሕራይ፣ ሕጂ ናይ ብሓቂ መደባት ኣዝዩ ጽቡቕ እዩ። ቅድሚ ናብ መደባት ምስጋርና እንታይ ክብል ደልየ፣ ካብ መጀመርያ ፈነወ ክንጅምር። መቸም ፈነዋታት ድምፂ ሓፋሽ ኤርትራ ብማእከላይ ማዕበል፣ ሓጺር ማዕበል፣ ከምኡ ኸዓ ብኤፍኤም ባንድ እዩ ዝፍኖ። እወ። ሕጂ እታ ሓጻር ማዕበል ኣይሰርሕን ዘላ፣ ማለት 41 ሜተር ባንድ ትፍኖ ትብሉ እምበር፣ ኣብ ዝኾነ ይኹን ኣጋጣሚታት ኣይሰርሕን፣ ኣብ ዝኾነ መንገዲ ማለት እዩ። እታ 41 ሜተር ባንድ ዘላስ ኣይሰርሕን ዘላ፣ ብዝተፈላለዩ ስለ ንከታተል ኣብዚ ኤፍኤም ዘይሰርሓሉ ቦታ ማለት እየ። ኣበይ እዩ? ኣብ ዝኾነ ቦታ ሓጺር ማዕበል ክትከፍታ ከለኻ፣ ንኣብነት ሕጂ ኣነ ጸሮና እንዳ ዓድና በዚ ዓዲ ከረን፣ እወ። ብኡ ኣብ ዝኸደሉ ሕጂ ንዓይ ኤፍኤም ኣይትስሕብን እያ፣ ማእከላይ ማዕበል ከኣ ንጹር ኣይኮነን። ሓጺር ማዕበል ክከታተል ዝመርጽ ኣይሰርሕን እዩ ሕጂ እቲ ሓጺር ማዕበል ከኣ። ሕራይ፣ ኣብ መደባት ከ እንታይ ርእይቶ ኣሎካ? እወ፣ ሕራይ፣ ኣብ መደባት፣ መደባት ናይ ብሓቂ ይበል ዘብል እዩ። ናይ ዝሓለፈ 2022 ዝነበረ መደባት ብልጽቲ መደብ መጀመርያ ካብ ወጋሕታ ካብ ድቃሳ ተበራቢርና እንሰምዓ መደብ ንልቦና እያ መጀመርያ። እወ። መደብ ንልቦና ሓሙሽተ ጋዜጠኛታት ኣለዉና። ናይ ብሓቂ ፍድመን ዘሙይ፣ ገብርኤል ጽገሃንስ፣ ፊደል ገብረሂወት፣ ንግስቲ ኣዜብ ብርሃነ፣ ከምኡ ከኣ ፈሪዝ ሙሴ ማለት እዩ። እዚኦም ጽቡቕ እምበር ኣጽኒዕካዮም። እዎ፣ ግድን እምበር፣ ኣባሎም እንዴ። እወ፣ ጽቡቕ፣ እወ፣ ፈልጥ እየ። ኣይዋ፣ ሕጂ እዞም ሓሙሽተ መንእሰያት እዮም። ንሄ ብጣዕሚ ናይ ብሓቂ፣ ናይ ብሓቂ፣ ናይ ብሓቂ ተካእቲ ናትኩም ኮይኖም ቀሪቦም እዮም ጥራይ ዘይኮነስ፣ ናይ ብሓቂ ድርብ ስራሕ እዮም ዝሰርሑ። ዘቕርብዎ ንሰባት ዘተስፉ፣ ንኣእምሮ ዝሃንጽ፣ ኮታስ ጽሑፋት ፈትሾም ሓደ ካብቲ ሓደ ዘይሰንፍ ዓይነት ጋዜጠኛታት ዝሓዘት እያ መደብ ንልቦና ማለት እዩ። ስለዚ ጽቡቕ። ካብ ሰኒ ክሳብ ዓርቢ ናይ ብሓቂ ይበል ዘብሉ ጋዜጠኛታት ኣለዉና። ብዝበለጸ 2023 ከዓ ክንጽበዮም ኢና ማለት እየ። ኣብ ካልእ መደባት ከ ሓንቲ ጥራይ ጠቒስካ? እወ፣ ኣብ ካልእ መደባት ሓራይ፣ ካልእ እቲ ኣነ ዝግደሰሉ መደብ ደርፍታት ቀደም ቅድሚ ሕጂ ብኣኻ ብዮናስ ኣብርሃም ዝዳሎ ነይራ፣ ሕጂ ከዓ ኣማኑኤል ሒዝዋ ኣሎ። እወ። እዚ ዝበለጸ እዩ ንሰማዕቲ ዘሳትፍ። ኣብ መደብ ሃብሮም ክንከይድ። እወ፣ ጽቡቕ። መደብ ሃብሮም ብሃይለ ደብረጽዮን እያ ትዳሎ። እወ። እዛ መደብ እዚኣ ዘይከም ናይ ቅድሚ ሕጂ፣ ቅድሚ ሕጂ እቶም ዕዉታት ምስ ሰማዕቲ ዘተ ይገብሩ ነይሮም። ዓይነ ስውራን ደኣ በል። እወ፣ ሕጂ ግን ሰማዕቲ ኣይኣትዉን ዘለዉ፣ ባዕሉ ጥራይ ሒዝዋ ሃይለ ደብረጽዮን፣ ባዕሉ ምስቲ ጋዜጠኛ ጥራይ ኮይና፣ ምስቲ ዕዉት ጥራይ ኮይና ማለት እየ። እወ። እዚኣ ሰማዕቲ ከዓ ክሓቱ ስለ ዘለዎም ክልተ ጠቕሚ ኣለዋ። በቲ ሓደ ንዕኡ ንምትብባዕ፣ በቲ ካልእ ከዓ እቶም ሰማዕቲ ካብኡ ተመክሮ ንምርካብ ዓብዪ ተመክሮ ስለ ዘለዋ፣ እዚኣ ስታይል ክትቅይር እታ ሜላ ማለት እዩ። ኣሳታፊት ክትከውን ቀጥታዊት ማለትካ እዩ። ቀጥታዊት፣ በቃ ሰማዕቲ ክሳተፍዋ ማለት እዩ። ሕራይ፣ ካልእ ከ? ኣብ መደብ ስፖርት፣ ናይ ብሓቂ መደብ ስፖርት፣ እወ። ጋዜጠኛታትና ኣዝዮም ንፉዓት፣ ናይ ብሓቂ ፊደል ሮቤል በረኸት፣ ፊደል ገብረሂወት፣ ዳናይት ተስፋዝጊ፣ ሄኖክ ዑቕባዝጊ፣ ምስ ብዝሒ ኣባላቶም ዘቕርብዎ ዘለዉ መደብ እውን ኣዝዩ ጽቡቕ፣ ኪኖ ኣብ ዓለማዊ ጉዳያት ኣብ ሃገር ብምትኳር፣ ኩዕሶ እግሪ ሃገርና፣ ቅድድም ብሽግለታ ሃገርና፣ ኦሎምፒክ ሃገርና ከመይ ክካየድ ከም ዘለዎ ብግቡእ ኣገባብ እናፈተሹ ናይ ብሓቂ ዘቕርብዎ ዘለዉ ነገራት ይበል ዘብል ስለ ዝኾነ፣ ነዞም ጋዜጠኛታት እዚኣቶም ከዓ ብልቢ ከመስግኖም ይደሊ ማለት እዩ። ጽቡቕ። ኣብ ዛዕባ ኣብ ዘተኸ ከነዘክረካ ኸኣ። ኣብ ዘተ እታ ዝበለጸት፣ ሕጂ እውን ንእግረ መንገድና ንድምፂ ሓፋሽ ኤርትራ ርእይቶ ሃቡ ትብል ዘላ እውን እዛ መደብ እዚኣ ዛዕባ ኣብ ዘተ እያ ማለት እዩ። ሕጂ እዋናዊ ጉዳያት እናልዓለት ስለ ትኸይድ፣ ናይ ብሓቂ፣ ናይ ብሓቂ እታ ዝበለጸት መደብ እያ ዛዕባ ኣብ ዘተ ከዓኒ። ሰንበት ምስ ድምፂ ሓፋሽ። ሰንበት ምስ ድምፂ ሓፋሽ ብሉጽ እዩ። ኩሉ መዘናግዒታት ኣደይ ስንቀይ፣ ደብዳቤታት ሰማዕቲ፣ ተረከብቲ ጽሑፋት፣ ሓንቲ ኣብ መደብ ሰንበት ምስ ድምፂ ሓፋሽ እንታይ እዩ ርእይቶ ኢላትኒ? ድራማታት የለን። ድራማታት ንኣብነት ቅድሚ ሕጂ ከም ወይዘሮ ትዕበ፣ ፈተነ፣ ጉብጥሽ ዝኣመሰለ ደበሳይ ወልዱ ዝደርሶ ዝነበረ ድርሰታት እወ። ይበል ዘብል እዩ ነይሩ ብኩሉ ሸነኻት። ሕጂ ግን እዚ ነገር እዚ ተሪፉ ብዘይ ድራማ ኮይንና ብጣዕሚ ናፊቕናዮ ነቲ ኩነታት ንሱ ማለት እዩ። ሕራይ፣ ኣብ ካልእ እውን ኣለና፣ ንመኻኸር ኣለና። ደቂ ኣንስትዮ ኣሎ። ደቂ ኣንስትዮ ከመይ ኣሎ መደባት? ኦኬ፣ ጽቡቕ። ሕጂ ድምፂ ሓፋሽ ኤርትራ ብዘይካቲ ብክፍሊ ሬድዮ ዝዳሎ መሻርኽታ ከም ዝበልካዮ ድምፂ ፖሊስ ኣሎ። እወ። ደቂ ኣንስትዮ ኣሎ፣ ከምኡ ከዓ ንሃማመተ ዘዳሎ መደብ። ሕጂ ኣብ ናይ ደቂ ኣንስትዮ ክመጽእ ኣዝየን ንፉዓት እየን። ፍረወይኒ ተኸስተ፣ ሜሪ ፀሃየ፣ ሜርሃዊ ታደሰ እዚኦም ዘቕርቦ መደብ ናይ ብሓቂ ይበል ዘብል እዩ። ምኽንያቱ ካብ ድሕነት ቆልዑ ጀሚርካ ክሳብ ኩሉ ዓይነት ንደቂ ኣንስትዮ እንታይ ዓይነት ዓወታት ኣመዝጊበን ጽቡቕ መደብ ስለ ተቕርብ ኣዝዩ ጽቡቕ መደብ ደቂ ኣንስትዮ። ኣብ ድምፂ ፖሊስ ኤርትራ ብጣዕሚ መሃሪ ዝኾነ መደባት ኣለዎም። ኩሎም ሰማዕቲ ዘለዎ በዓል ኤርምያስ ኣስፍሃ፣ ተስፊት ገብረሚካኤል፣ ካልእ ካልእ ዝኣመሰሉ ዘቕርብዎ መደባት ኣዝዩ ጽቡቕ። ኣብ ሃማመተ ከዓ ከምኡ ጽቡቕ። ሕጂ ኣነ እንታይ ክብል ደልየ፣ ኣብ ናይ ክፍሊ ሬድዮ ክምለስ፣ መደብ ንሕና ናይ ከባቢና እንተ ጀሚራ ዘላ መደብን ሕርሻና ነሰስንን። እወ። ብጋዜጠኛና ገብረ ኣምላኽ ኣረጋይ ትዳሎ። እወ። ተካኢ የድልዮ ኣሎ ንዕኡ ኸዓ በይኑ ኮይኑ። ዳሕራይ ንመን ኢና ከነምጽእ ንሱ ምስ ከደ፣ እቲ ዘቕርቦ መደባት ኣዝዩ ጽቡቕ እዩ። እወ። ኣብ ሓደ ዝተመርኮሰት ኮይና፣ ምእንቲ ርእሱ ገረ መስቀል ገረ ገረ ንባዕሉ መደብ ህንጸትን ምዕባለን። ሕጂ ተካእቲ የድልዮም ነዘን ጋዜጠኛታት እዚኣቶም፣ ተካእቲ ብጣዕሚ የድልዮም። በይኖም ኮይኖም ነቲ ሒዞሞ ዘለዉ መደባት ማለት እዩ። ሰውራዊ ደርፍታት ከመይ ኣላ? እወ፣ ሰውራዊ ደርፍታት ግዜ ሓጺርዋ። ኣሮን ዓንዳይ ንፉዕ እዩ፣ ግዜ ሓጺርዋ ቀዳማይ ነገር። ካልኣይ ነገር ከኣ ንሰማዕቲ ዘይተሳትፍ ኮይና። ንሰማዕቲ ዘይተሳትፍ ኮይና ብኩሉ ሸነኻት። ሕጂ ሰማዕቲ ክሳተፉ ስለ ዘለዎም፣ ቴሌፎን ክድውሉ ስለ ዘለዎም፣ ከምዛ ናይ መደብ ደርፍታት ቀደም ተዋሂብዋ ዘሎ ግዜ፣ ከማ ክትወሃብ ኣለዋ ግዜ በሃላይ ንሰውራዊ ደርፍታት። ኣዚና ነመስግነካ። ንኻልኦት ዕድል ክንህብ ንዓኻ ኸኣ ነዊሕ ከይንሕዘካ ኣዚና ነመስግነካ መብራህቱ። በቃ፣ ሕራይ። ክብረት ይሃበልና። በቃ፣ ቻው። ሕራይ፣ ሕራይ። ሄሎ። ሄሎ፣ ኣብሪሂሞ። ዮናስ፣ ከመይ ሓዲርካ? ዮናስ ኣብርሃም፣ ከመይ ሓዲርካ? ጽቡቕ፣ ቀጽል። መርሓባ። ኣነ ርእይቶ ክህብ ደልየ ኣብ ሓፈሻዊ ኣብዚ ናይ ድምፂ ሓፋሽ። እወ። ሕጂ እንታይ ክብል ደልየ መሲልካ? ኣብዛ ናይ ስፖርት እንድየ ዝከታተል ኣነ። እወ። ኣብ ስፖርት እንታይ ክብል ደልየ? እቲ መደባት ኣሎ ምሽ፣ እዚ መደባት ናይ ጸወታታት ኣብ ቀዳመ ሰንበት ዝግበር ዝኾነ ጸወታ። እወ። ሕጂ እቲ ሰዓታት ኣይሕብሩን እዮም ዘለዉ። ይሕብሩ እንድዮም፣ ግን ስሕት ስሕት ኢሎም እዮም ዝሕብሩ። ሕጂ እዚኣ እንታይ ትበሃል ገብሩላ፣ ኣቓልቦ ገብሩላ ይብል። ካልእ መደባት ከ እንታይ ትዝክር? ካልእ መደባት እኳ ስፖርት ጥራይ ኢኻ ትሰምዕ? ኣብዛ ኣይኮንኩን። ስፖርት ጥራይ እዩ? ስፖርት ብጣዕሚ እየ ዝከታተል። ዜና ከ ብዓብዩ ደሓን፣ ዜና ቀጻሊ ኣሎ። ዜና ክትሰምዕ ዶ? ዜና ከዓ እወ፣ ዜና ብጣዕሚ ጽቡቕ። ናይ ደገ ይኹን ዋላ ናይ ውሽጢ ሃገርና። እወ፣ ትሕዝትኡ ዘይኮነስ ኣቀራርብኡ ከመይ ኣሎ? ኣድላይነቱ ዘይኮነሲ እወ። ትሕዝትኡ ከመይ ኣሎ? ኣቀራርብኡ። ኦኬ፣ ኣቀራርብኡ ብጣዕሚ ጽቡቕ። ብሓፈሻ ኣነ እኳ ክገርመካ፣ ዳናይት ተስፋዝጊ ከተቕርቦ ከላ ብጣዕሚ እዩ ዝስሕበኒ። ናይ ብሓቂ ጽቡቕ ኣቀራርባ እዩ ዘለዎ። ኣብ ስፖርት ዶ ዋላ ኣብቲ ስሩዕ ዜና? ኣዎ፣ ኣብ ስፖርት ኹን ዋላ ገለ ብጣዕሚ እየ ዘድንቓ እታ ጋዜጠኛ። ኣሃ፣ መንእሰይ ኢኻ። እስኪ መደብ መንእሰያት እውን ኣሎ። መደብ መንእሰያት፣ መደብ መንእሰያት እኮ ኣብዝሓ ይከታተላ፣ ናይ ሓቂ ዘረባ ትሓይሽ። ኣብ ዜና ኣብ ገለ እየ። እሞ 2023 ተበገስ ኢኻ። ተኸታተሎ፣ እ? ሕራይ፣ ሕራይ፣ የና ሓወይ። ሕራይ፣ ብሩኽ መዓልቲ። መርሓባ፣ ሕራይ። ጽቡቕ። ሃሎ? ሃሎ? ሄሎ። ኣቤት? ሄሎ፣ ድምፂ ሓፋሽ እንድያ? ድምፂ ሓፋሽ እያ፣ ወብል መን ክብል? ብዛዕባ ናይ ኣነ ትዕበ ኢማነቱ። ጽቡቕ። ካበዩ? ኣኽርያ። ሕራይ፣ ቀጽሊ። ርእይቶ ኣለኒ ናብዚ ናይ ድምፂ ሓፋሽ እንድዮም ዝሓቱ ዘለዉ። እወ። ከመይ ሓሊፉ እንድዮም፣ ኩሉ ጽቡቕ እንድዩ። ኩሉ ብጣዕሚ ጽቡቕ እዩ። እዚ ናይ ድምፂ ሓፋሽ ዝወፀ ኣብነት የብሉን። ግን ንምሳሌ ከምዚኣ ሕጂ ደዊልካ ዘሕልፈካ ስለ ደይትረክብ ክትሓትት ትደሊ ወይ ኣብዚ ናይ ዳህለው ድባይዋ ወይ ኣብዚ ናይ ካልኦት ዘሎ ናይ፣ እንታይ ሽሙ እዚ ርእይቶኻ ምሃብ ኣሎ ካልኦት ክትዛረብ ገለ ተደሊኻ ሲ ዘሕልፈና ስለ እንዳሰኣና። እወ። ነዚኣ ክብል እየ እምበር ካልእ ወላ ሓንቲ ድወጣ የብላን ድምፂ ሓፋሽ ብኹሉ። እንታይ እንታይ መደብ ትከታተላ? ኣነ ዶ በዛ ቁፅሪ እዚኣ ሲ ዘሕልፈና ስኢና። መደባት ኣብ ድምፂ ሓፋሽ ትከታተላ እንዲኸን? እምበር ካልእ ወላ ሓንቲ ዝወጣ የብላን ድምፂ ሓፋሽ። ኩሉ ጽቡቕ እዩ፣ ወላ እቲ መሃሪ እዩ፣ መሃዚ እዩ፣ ኩሉ ነገር እቲ ናይ ድምፂ ሓፋሽ። ዝያዳ ዝምስጠክን መደብ ኣየናይ እዩ? ክትሓተት ከምዚ እንተደሊኻስ ኣይንረኽባን እታ ቁፅሪ ማለት እየ። ሕራይ፣ ክብረት ይሃበልና፣ የቐንየልና። እወ። ሕራይ። እሺ። ሕራይ። ሃሎ? ሃሎ? ሰማዕካ ኣለኹ፣ መን ክብል? ከመይ ኣርፊዶም ዮናስ? ጽቡቕ፣ መን ክብል? ኣነ ዳንኤል እየ ዝበሃል። ካበይ እዩ ዳንኤል? ካብ ማይ ጭሆት። ሕራይ፣ ቀጽል። ኣብዚ መጀመርታ እንኳዕ ናብ መበል 44 ዓመት ምስረታ ድምፂ ሓፋሽ ኣብቅዓኩም ኣብቅዓና። ኣሕቢሩ ንኹልና። ጽቡቕ። ኣብዚ ዘሎ መደባት ናይ ድምፂ ሓፋሽ ክገልጽ ተኾይነ፣ ኣዝዩ ጽቡቕ ነገር እዩ። ብጣዕሚ ኣዝዩ ደስ ዝብል መደብ ማለት እዩ። እቲ መደባት ይኹን ዋላ እቶም ጋዜጠኛታት ተቕርብዎ መደብ ገለ ማለት እዩ። ብሓፈሻ ማለት እዩ፣ በዓል ሬድዮ ዛራ፣ ሬድዮ ድማ ዋላ ማለት እዩ፣ ደቂ ድምፂ ሓፋሽ ማለት እዩ። ኣዝዩ ጽቡቕ መደባት እዩ ዘሎ። ቁሩብ ስክፍታት ዘላትኒ ዮኒ። እወ። ኣብዚ ድምፅስ ኣዝዩ ትሑት ይትሕት። ሓደ ሓደ ግዜ ጽቡቕ ዓው ይብል ማለት እዩ። እቲ ፈነወ ድዩ ብሓፈሻ? እወ፣ ብሓፈሻ ኣብቲ ፈነወ ዜና ክንበብ ገለ ከሎ ሲ፣ እወ። ድምፂ ይትሕት። ሓደ ሓደ ግዜ ከዓ ጽቡቕ ዓው ይብል ማለት እዩ። ቀጻሊ ዲኻ ድምፂ ሓፋሽ ትከታተል? እወ። እሞ እዚ ኩሉ ክንጠቕሶ ዝጸናሕና መደባት ሲ፣ እወ። እንታይ ርእይቶ ገለ ክህልወካ ኣይክእልን ወይ ዝያዳ ነቲ መደብ ንምሕያል እንድዩ እቲ ቀንዲ ዕላማ፣ እቲ ጉድለታትካ ንዕኡ ፈቲሽካስ ኣብ 2023 ከዓ ጉድለት እንተ ደኣ ሃልዩ ነቲ ጉድለት ንምእራም ዝያዳ ንምሕያል እንድዩ እቲ ዕላማ። እወ። ሕጂ ከይተሰከፍካ ርእይቶኻ ሃብ። ጽቡቕ፣ ሕራይ፣ እሺ፣ እዋ። እወ። ብግሉጽነት ምዝራብ እንዲ ጽቡቕ እዩ፣ ዮና ሓወይ። እወ። ብፍላይ ኣብቲ ነቐፌታ ነቶም ጋዜጠኛታት የበርትዓኩም እዩ ማለት እዩ። እወ። ከምዚ ወርቂ ብሓዊ ኮነኩም ኣሎ ማለት እዩ። ነቐፌታ ጽቡቕ እዩ። ጎኒ ጎኒ ከዓ እቲ ጽቡቕ ነገር ምንኣድ ከዓ ጽቡቕ እዩ ማለት እዩ። እወ። ናእዳን ነቐፌታንስ ክልቲኡስ ክኸይድ ኣለዎ። ኢድን ጓንትን እዩ ማለት እዩ። ብሓፈሻ ግን ዮና ሓወይ ኣብቲ ነቐፌታ እንታይ ኣላትኒ ቁርብተይ፣ ገለ ገለ ጋዜጠኛታት ኣብቲ መደብ ከቕርቡ ከለዉ ሲ ሽሞም ኣይነግሩን እዮም። ሽሞም ክነግሩ ከም ዘለዎም ኣብዚኣ ክስተይ ኣላትኒ። ብሓፈሻ ኣለዋ መደባት፣ ዝፈትወን መደባት ኣብ ድምፂ ሓፋሽ፣ እዛ ድምፂ ፖሊስ ኤርትራ ትብል መደብ ኣላ። እወ። መደብ ንልቦናኻ ከም ሽማ ኣለባሚት መደብ እያ። እወ። ካልእ እዚ መደብ ስፖርት ኸ ኣዝያ ጽቡቕቲ መደብ እያ ማለት እዩ። ብሓፈሻ ኩሉ ጽቡቕ እዩ፣ ካብ ሓደ ንሓደ ኣይባላለጽን እንድዩ ዮና ሓወይ? ጎደሎ ዝበሃል የለን ኣብ መደባት? ብዘይካ ስም ኣይጠቕሱን ኢልካ እሞ። እወ። ጎደሎ የለን ወይ ክሕይል ዝያዳስ ከም ዝተትገብሩ ዝብል የብልካን ርእይቶ? ጎደለታተይ እኳ እዘን ዝበልኩ ቁሩብ ደሰክፋ ነበራ ማለት እዩ። ካብቲ ብናተይ ውልቃዊ ርእይቶ ሓንቲ እታ ናይ ድምፂ ሳውንድ ሲስተም። እወ፣ ሓፈሻዊ። እወ፣ ካልኣይቲ ኸ እዛ ናይ ጋዜጠኛታት መደብ ከቕርቡ ከለዉ ሲ፣ ኣስማቶም ክነግሩ ከም ዘለዎም ማለት እዩ። ሕራይ፣ ክብረት ይሃበልና፣ የቐኔልና። በቃ፣ ሕራይ፣ ዮና፣ ሕራይ። እሺ፣ ሰላም መዓልቲ። ሰላም። ሄሎ። መርሓባ። መርሓባ። ከመይ ትውዕል? ጽቡቕ፣ መን ክብል? ሃይለ እበሃል። ሃይለ፣ ካብታ ሬድዮ ንመጀመርያ ግዜ ኢና ንብል ዘለና። ካብታ ሬድዮ ርሕቕ በሉ። ምኽንያቱ እቲ ድምፂ፣ እታ ሬድዮ እንተላ ግድን እታ ድምፂ ትበላሾ እያ። ጽቡቕ ኣላ። ቀጽል ሃይለ። ሕራይ፣ ኣነ ኣብ መደባት ዋላ ሓንቲ ርእይቶ የብለይን። ጽቡቕ እዩ። ብዘይካ ክልተ ነገር። ሓደ ድምፂ ዝበሃል። ድምፂ ብዘይ መጠን ኣሸጋሪ እዩ። ሰብ ሎሚ ሲ በተን ሞባይል እዩ ዝሰምዕ። ሙሉእ መዓልቲ ዳርጋ ኣብ ስርሑ፣ ኣብ መገሽኡ። ሕጂ FM እዩ ዝሰምዕ መብዛሕትኡ። ሕጂ ድምፂ ግን ዓብዪ ጸገም ኣለዋ። ሓንሳብ ትሕት፣ ሓንሳብ ልዕል፣ ዝበዝሕ ግዜ ትሕት ፈጺሙ ኣይስማዕን። ኣነ ክንደይ ግዜ ደዊለ ዋላ ንዓዲ ባቕባ ነጊረ ሓደ። ካልኣይቲ እዛ ኣደይ ቅርጣሽ ብዓሞ ዝበለታ ብዛዕባ ናይ ቃላት እሩም ትግርኛ ትብል ናይ ጋዜጠኛ ትብል ሓንቲ ቀጠልያ መጽሓፍ ከማን ተጻሕፈት ነይራ። እወ። ንሳ ብጽቡቕ ጌርኩም ትጥቀሙላ ክንደይ ጽቡቕ ነይሩ። ኣይትጥቀሙላ ንሳ። መዓት ጌጋታት ናይ ኣደማምጻ፣ ቅዳ ዝበለቶ ኣደይ ቅርጣሽ ናይ ብሓቂ ጽቡቕ ነይሩ። ካልእ እውን ኣብ ናይ ስፖርት እቲ ልክዕ ኣስማት ናይ ጋንታታት ኣየምጽእዎም ዘለዉ። ካብታ ሬድዮ ቁሩብ ርሕቕ በል ሃይለ። እታ ሬድዮስ ከም ዘላ ምልክት ትበና ኣላ። ርሕቕ በል። ወዲኤ ኸዓ። ቀጽል። ወዲኤ፣ ወዲኤ፣ በቃ። ኣነ መደባትኩም ኩሉ ጽቡቕ እዩ። ብዘይካ እዛ ናይ ድምፂ፣ እዘን ዝበልኩወን ከኣ ናይ ቃላት፣ እሩማት ቃላት፣ ካልእ ከኣ እዛ ናይ ስፖርት ከኣ ነተን ጋንታታት ድዩ ንሰባት ድዩ ክጠቕሱ ከለዉ ልክዕ ኣየምጽእዎን። እቲ ኦፍ ኮርስ ልክዕ ከምጽእዎ ናይ ነፍሲ ወከፍ ውልቀ ሰብ ኣይትጽበን ኢኻ። ናይተን ጋንታታት ግን፣ ናይ ደገ ማለት እየ። እወ። ጽቡቅ ገይሮም ኣየድምጽዎን ዘለዉ እቲ ስታይል። ጽቡቅ። ሕራይ፣ ክብረት ይሃበልና። ዝኸበርኩም ሰማዕትና፣ ብዘይ ቀልዓለም ርእይቶታትኩም ከተካፍሉ ብኣኽብሮት ንዕድም። ኣብ መስመር ቴሌፎን። ሄሎ። ሄሎ። ሄሎ፣ ዮናስ። መርሓባ። ደሓን ዶ? ደሓን፣ ጽቡቕ። ኣለና፣ ከመይ ኣለና? ደሓን ኢና፣ ፍጹም እየ። ሕራይ ፍጹም፣ ካብ ዓላ? እወ፣ ካብ ዓላ። ኡይ። ጠፊእና፣ ጠፊእና ዶ? ዋ፣ ምጥፋእ ጥራይ ድዩ፣ እ? ሕጂ ኣለና፣ 9 ማይታ ክንውንጨፍ ኢና ሕጂ። ዋ፣ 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 2023፣ 9 ማርሻ፣ ሕራይ፣ ኣብ ቃልካ ክትጸንዕ ተስፋ ንገብር። እወ፣ እወ። ከመይ ኣለኻ? ደሓን፣ ኩሉ ኣማን እዩ። እቲ ምክትታል ግን ኣየቋረጽካዮን ትኸውን። ዝያዳ ኣብ መድሓኒት እያ። ሕራይ። ሕራይ በል እሞ፣ ካባኻ ብዙሕ ኢና ንጽበ፣ ቀጽል። ሕራይ፣ ኣነ እኳ እንታይ ድየ ክብል ደልየ መስለካ፣ እቲ ዘሎ እቲ ምቅይያራት ዝበልኩሞ፣ እዚ ተሪፉ ዝነበረ መደባት፣ ድምጺ እንታይ ዝበሃል፣ ክልተ መደባትሲ ተሪፈን ዝነበራ መደባት ኣእቲኹሞ፣ ናይ ብሓቂ ተሓጒስና እንዲና፣ እዚ ዝሓለፈ። እወ። ሕጂ እንታይ እየ ክብል ደልየ፣ ኩሉ በቲ ጽቡቕሲ ጽቡቕ እንተተወሰኾ እዩ ዝያዳ ዝጽቡቕ ማለት እዩ። እወ። ሕጂ ኩሉ ነገራት ጽቡቕ እኳ እንተሃለወ፣ ኣቐዲሙ እውን ሓደ ደዋሊ ብጻይ ዝኾነ እውን ጠቒስዋ ነይሩ። ኣብ ሬድዮ ኑማ ዛራ ገለመለ ቁሩብ ኣብኡ ትሕት ትብል እቲ ድምጺ። ነቲ ቃለ መሕትት ዝገብሩሉሲ ቁሩብ ናቱ ዝያዳ ይስማዕ። እቲ ናቶም ግን ይትሕት። እዚኣሲ ክብላ እናሓሰብኩ እዩ ንሱ ኣምጺእዋ፣ ጽቡቕ ሓሳብ እዩ። እወ። ሕጂ ካልእ ግን ኣብ ካልእ ግን ሓንቲ እንታይ ክብል ደሊ መስለካ፣ ድምፂ ሓይልታት ምክልኻል ትብል መደብ ነይራ። እዚኣ ጥራይ ንዓይታ ቀጻሊ ተተሓሳስብ ኣዝያ ጽብቕቲ መደብ፣ ኣሳታፊት መደብ ስለ ዝነበረት፣ እዚኣ እንተተኻኢሉ ምስ መደባትኩም ኣጠዓዒምኩም እዚኣ እውን ተትመልሱልና ብሓቂ ነቲ ታሪኽሲ ነቲ ወዓሊኡ ትገልጽ ስለ ዝነበረትሲ ቁሩብ ነዚኣ ግምት እንተትገብሩላ ምሓሸ። ካልእ ግን ብኣይ ወገን ኩሉ ጽቡቕ ናይ ጽቡቕ ጽቡቕ ጥራይ እዩ ዘሎ ኢለ እየ ክሓልፎ ዝደሊ። ራይ። እሞ ክብረት ይሃበልና ፍጹም፣ ኣብ ቀጻሊ ምሳና ክትህሉ እምንቶና እዩ። የቐንየልና። መርሓባ፣ መርሓባ። ሓራይ። ሰላም። ድምፂ ሓፋሽ ፅንዓት ዘመስከረት በቲኻ ን10 ዓመት መነውራ ፀላኢ እናቃልዐት ጉዳ ቀፀለት። ድምፂ ሓፋሽ ፅንዓት ዘመስከረት በቲኻ ን10 ዓመት መነውራ ፀላኢ እናቃልዐት ጉዳ ቀፀለት። ፖለቲካዊ ባህሊ ጠሚራ ንኹሉ ኣብ 89 ድሕሪ 10 ዓመት ምዃኑ ዝተደርፈት ደርፊ እያ። ሃሎ። ዝኸበርኩም ሰማዕትና፣ ከምቲ ኣቐዲሙ ዝተጠቕሰን ድሮ ጀሚርናዮ ዘሎናን፣ ኣብ ሰዓት እዚ ኣብ መደብ ዛዕባ ኣብ ዘተ ብምኽንያት መበል 44 ዓመት ምምስራት ድምፂ ሓፋሽን ሓድሽ ዓመተ 2023 ኣብ ትሕዝቶን ኣቀራርባን መደባትና ዘለኩም ርእይቶ ኣብ ምቕባል ንርከብ ኣሎና። እቲ መደብ ብዘይ ቀልዓለም ኣብቲ ልዕሊ መደብ ዘለኩም ርእይቶ ከተካፍሉ ንሱ እዩ እቲ ቀንዲ ዕላማ ናይዚ መደብ። ሃሎ? ሃሎ? ሃሎ፣ ሃሎ። ሃሎ፣ ሰላም። ደሓን ዶ? ከመይ ሓዲርካ ኣናስ? ጽቡቕ፣ መን ክብል? ነጋሲ። ነጋሲ። ነጋሲ መን? ነጋሲ ጽባሕ። ነጋሲ እሞ ኣስዕብ ስለ ዘየበልካዮ እኮ እያ። ካልእ ከይከውን ኢልና። ከመይ ኣለኻ ነጋሲ? ነጋሲ ጽባሃ። ካባኻ ብዙሕ ኢና ርእይቶ ክንጽበ፣ ሓደ ካብቶም ተኸታተልቲ ጥራይ ዘይኮኑ፣ ኣባልና እውን ኢኻ ዳርጋ። እወ፣ ዮና ሓወይ፣ እንታይ መስለካ? እወ። ሕጂ ብዙሕ ዘይኮንካ ርእይቶ ክትበሉ ነዚ መደብኩም፣ ሕጂ እንታይ ክብል ደልየ ይመስለካ? ንጽቡቕ ጽቡቕ ኢኻ ትብልካ ትሓልፎ ስለ ዝኾነ፣ ኣብቲ መንጎ ሕማቕ ዘለካ ጥራይ ኢኻ ከምዚ ክትበሉ ትኽእል እምበር፣ እንታይ ክብለካ ደልየ ይመስለካ? ምእንታን ግዜ ከይንኻሪ፣ እቲ ጽቡቕ ኣብ ቦትኡ እዩ ዘሎ። ሰሚዕካኒ? ሰማዕካ ኣለኹ። እቲ ጽቡቕ ኣብ ቦትኡ እዩ ዘሎ። ሕጂ ኣነ እንታይ ክብል ደልየ ይመስለካ? ሓደ፣ እዛ መዓድ ናህና ብጣዕሚ ጽቡቕቲ እያ ዘላ። እዚኣ መደብ ቤታት ኣዝያ፣ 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 ክሳብ ሓደ ሰብ፣ ክልተ ሰብ ኮይኑ ዝሰርሐላ ጉዳይ እያ ዘላ። ምኽንያቱ ምሳሌ፣ ቅድሚ ሕጂ ካሊእ፣ ካሊእ ሰሪሕኩምላ። ኣብቲ ምፍልሳፍኩም ጥራይ እዩ ዝገርመኒ። ኣነ ከምዚ ገይረ ከጸብቕ መደብ ኢልካ ንምፍልሳፍ ጥራይ እዩ እቲ ዝኣኽለካ። እወ። ምሳሌ፣ ንስኻ ዳ ኮንካ ቃለ መጠይቕ ትሕትን ኣለኻ ኮንካ እምበር፣ ካሊእ እንተዝሓቱ ነይሮም፣ ብዛዕባኻ ብዙሕ እንተዛረብኩ ነይረ፣ ንስኻ ትገብሮ ኣድናቖት ማለት እየ። ስለዚ ቀይርካ፣ ስም ቀይርካ፣ ዓብይ ሰብ ኮይንካ፣ ናትካ ድምፂ ኣጥፊእካ፣ ንሳ ትጽናሓልና፣ ናብ ካልእ ርእይቶ እንታይ ኣለካ? ሓደ ሰብ፣ ክልተ ሰብ ኮይኑ ኣብ ድምፂ ሓፋሽ ዝሰርሕ ከሎ እኮ ዝዓበየ ህያብ እዩ እዚ። ክልተ ሰብ ከመይ ማለት እዩ? ክልተ ሰብ ጽቡቕ። ሓደ ንስኻ ኢኻ ዮናስ። ደሓን፣ ንሳ ትጽናሓልና እዚኣ፣ ጎረቤትካ ከኣ ደይስንቀ ኣሎ። እወ። ኣብዚ ከባቢ ገዛውተን፣ እወ። እወ፣ ኣብቲ ከባቢ ገዛውትኹም። እወ። እወ፣ ሕጂ ከመይ፣ መቸም እተን ኣዴና ከምዚ ትሰምዐን እየን። እቲ ዘልዕልኦ ጉዳይ ከመይ ትሪኦ? ነዚአን ከኣ እሞ በይኑ፣ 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 እዚአን ዘልዕልኦ ጉዳይ ከኣ እሞ እንተ ትሪኦ፣ ኩሉ ሰብ ፈትይዎን ዓቕሉ ጸቢብዎ ዘሎ፣ ፈትይዎን ይፈትይዎን። እዚአን ይቐጽላልና፣ ካብ ካሊእ ጥራይ ከይጠፍኣ እዩ ዝብል ዘሎ። ሕራይ ክነብጽሓለን ኢና፣ ዕድመን ጥዕናን ንምነየልካ። ቅድሚ ሕጂ ኣቦይ ንዋይ ዝበሃል ሰብኣይ ነብረና ጠፊኦምና። እወ። እዚኦም ኣዘናጋዒ ዝነበሩ ሰብኣይ፣ ካሊእ ዋሊእ እውን ጠፊእና ስለ ዘሎ፣ ኣብቲ ካሊእ መደባት ተኾንካ ግን ብጣዕሚ ጽቡቕ ስለ ዘሎ፣ እወ። ካሊእ እንታይ ክብለካ ደልየ መስለካ፣ ኩሉ ግዜ ተሸቑርረካ ዜና። ኣሃ። ዜና እንታይ ክብለካ ደልየ መስለካ፣ ቀደምሲ ኣብ ሜዳ ከለና ወይ ንገረዝግሄር እንድሕር ተዛሪባ ድምፂ ሓፋሽ ፈጥፈጥ ኢኻ ትብል። ምኽንያቱ እንታይ ከም ዘሎ ኩሉ ነብስኻ ዓጊቡ እዩ ዝውዕል። ኣብ ድምፂ ማለት እየ። እወ። ሕጂ ኣብዘን ዋርሳይ ከዓ ጽቡቕ ድምፂ ዝህባ ሰባት ኣለዋ፣ ግን ኣብ ካሊእ ካሊእ ግን ነቲ ትግርኛ ዝዓብያሉ ትግርኛ ይዓጽፋ እሞ ትመልሓስን ሕጂ ዘይተደልየ ናብ ካሊእ ቋንቋ ይኸደን ስለ ዘሎ ቁሩብ እዚኣ እርም ኣብላ ክብለን እየ ዝደሊ። ንምሳሌ፣ ረ ክኸውን ዝግብኦ ረ የለን፣ ኣብ ከድምፅኦ ዝኽእላ ኣካላት እውን የለዋን ማለት እየ፣ ገለ ገለ ኣባላት ኣለዋ። ስለዚ ኣብ ድምፂ ሓፋሽ ክትዛረብ ከለኻ ሃገር ሙሉእ ስለ ዝሰምዐካ ቁሩብ እቲ ናይ ትግርኛ ዘዕበየካ ትግርኛ ጽቡቕ ጌርካ ኣድሚጽካ ናብ ሕብረተሰብካ ክትሕልፍ ክትክእል ኣለካ። ኣብ ዜና ማለት እየ። እወ። ካሊእ እቲ ጽቡቕ ኣሎ ዝብለካ ዘሎ ኩሉ ጽቡቕ ኣሎ። ንልቦና እሞ ከኣ እታ ኣዝያ ዝፈትዋ ኣነ መደብ እያ፣ ብጣዕሚ ጽብቕቲ እያ። ካሊእ፣ ኣብ መንጎ ከይቋርጸካ ብሃሪፈ እየ እታ ቦታ ዝኣትዋ ዘለኹ እምበር ዋላ ሓንቲ መደብ የብላን፣ ሞባይል የብላን ስለ ዝኾነ። ሕራይ። ሕራይ እሞ ነጋሲ ኣጽብሃ ብስም ተኸታተልቲ ነመስግነካ ጥራይ ዘይኮነ ኣባኻ ዘሎና ኣድናቖት ልዑል እዩ። ቀጽሎ፣ ጽቡቕ ኣሎ፣ ብጣዕሚ ጽቡቕ ኣሎ። ሕራይ፣ ሕራይ ነጋሲ፣ ክብረት ይሃበልና። ሄሎ። ዝኸበርኩም ሰማዕትና፣ ኣብ ሓፈሻዊ መደባትና ዘለኩም ርእይቶ ኢና ንቕበል ዘሎና። ቀንዲ ኣብ ትሕዝትኡ፣ ኣብ ኣቀራርብኡ ከመይ ኣሎ ብዘይ ቀልዓለም ርእይቶኹም ንጽበ ኣሎና። ሄሎ። ሄሎ። ሰላም፣ ከመይ ትሓድር? መርሓባ፣ መን ክብል? በረኸት ይበሃል፣ ካብ ዳዕሮ ጳውሎስ ከባቢ ኣስመራ ድውለልካ ኣለኹ። ሕራይ፣ ቀጽል በረኸት። መደባትኩም ብጣዕሚ ጽቡቕ እዩ። ብፍላይ ከኣ እታ ንግሆ ወጋሕታ ተቕርብዋ ናይ ልቦና ትምህርቲ ዘለዋ ከኣ ብጣዕሚ ጽብቕቲ እያ። ቀጽልዋ፣ ኣደንፍዕዋ ክብል እፈቱ። ብሓፈሻ መደባትኩም ኩሉ ጽቡቕ እዩ። ኣብ ኣቀራርብኡ ይኹን ዋላ ኣብ ትሕዝትኡ ብጣዕሚ ዝምስገን እዩ። ከም መደብ ግን ተወሳኺ ኔራ ዝጠፍአት ሓንቲ እዛ ካብ ዝተዓዘብናዮን ዝሰማዕናዮን ትብል ብገረመስቀል ገረዝጊሄር ትቐርብ ዝነበረት መደብ። እስቲ ብጣዕሚ ጽብቕቲ መደብ ኔራ። ምኽንያቱ እንታይ መሲልካ፣ ብቐጥታ ብኣካል ባዕሉ ከይዱ ኣብቲ መንግስታዊ ይኹን ውልቃዊ ትካላት፣ እቲ ክእረም ኣለዎ ዝበሃል ወይ እቲ ክምጎስ ኣለዎ ዝበሃል ከይዱ ኣዘራሪቡ መልሲ የስምዕ ስለ ዝነበረ ንሰብ ጽቡቕ እንታይ ዝበሃል ነይርዎ። ንኣብነት ሕጂ እዛ እንታይ ኢኻ ትብላ፣ እዛ ሓንቲ ካብ መድረኽ ሰማዕቲ ዘላ ሰባት ርእይቶ ይህቡ እዮም፣ ግን ኣብ ምንታይ ደረጃ በጺሑ፣ እንታይ ለውጢ መጺኡ፣ ዋላ ሓንቲ። ንኣብነት ንሓደ ትካል ናይ መንግስቲ ይኹን ናይ ውልቂ ክትነቅፍ ከለኻ ወይ ክትንእድ ከለኻ፣ ብሬድዮ ይስማዕ። እንታይ ለውጢ መጺኡ ግን ዋላ ሓንቲ እንታይ ይበሃል፣ እቲ ፊድባክ ናቱ ወይ እቲ ብድሕሪኡ ዝመጽእ ዝኾነ ለውጥታት ሲ ኣይትሰምዖን ኢኻ። እሳ ግን ብኣካል ከይዱ ባዕሉ ገረመስቀል ገረዝጊሄር ኣብቲ ዝተነቐፈ ኹን ወይ ኣብቲ ዝተመጎሰ ኹን ከይዱ ኩሉ ነገራት ኣዘራሪቡ ብድሕሪኡ እንታይ ለውጢ መጺኡ እንታይ ዝበሃል ይገብር ስለ ዝነበረ፣ ነቶም ዝንቀፉ ከበራብር ስለ ዝነበረ፣ እዛ መደብ እዚኣ ተትጅምርዋ ይብል። ሓንቲ ኣላኒ። ካልኣይ ቁሩብ ኣብቲ ቴሌፎን ድማ፣ እቲ ናትኩም ቴሌፎን ኩሉ ናይ ላንድላይን ስለ ዝኾነ፣ ናይ ገዛ ቴሌፎን ስለ ዝኾነ፣ ብሞባይል ክትድውል ከለኻ ቁሩብ ብፍላይ ውሕድ ሰልዲ ብዘይህልወካ ቀልጢፉ ይውድኣካ እዩ እሞ፣ ሞባይል ተተተኣታትዉ። ጽቡቕ። ሞባይል ተተተኣታትዉ፣ ሰብ ብሞባይል ደዊሉ ክረኽበኩም ከም ዝኽእል። ካልእ ኣብ ቀጻሊ ኣብ ከምዚ ሕጂ ኣነ ንኣብነት ርእይቶ ዝህበካ ዘለኹ፣ እቲ መደባትኩም ኣብ ትቕጽሉ ግዜ እቲ ቴሌፎን ናምበርኩም ቀጻሊ ክትነግሩ ኣለኩም። ገለ ገለ ሰብ ርእይቶ ክህብ ይደሊ፣ እቲ ሓሳባት ሰሚዕዎ ኣሎ፣ ግን እታ ቴሌፎንኩም ከይሓዛ ስለ ትጸንሕ፣ ኣብቲ ቴሌፎን ምሃብ ኣብ ነፍሲ ወከፍ ጸጸኒሕኩም ጸጸኒሕኩም በቲ ቴሌፎን እዚ ከምዚ ከምዚ ኢልኩም ርእይቶታት ተግባር ተትህቡ ጽቡቕ ነይሩ እብል። ክብረት ይሃበልና፣ ኣዚና ነመስግን። የቐንየልና። ኦኬ። ሕራይ። ሰንበት ምስ ድምፂ ሓፋሽ። ህንፀትን ምዕባለን። ድምፂ ኤርትራውያን ደቂ ኣንስትዮ። መደብ መንእሰያት። ንመኻኸር፣ ንመኻኸር፣ ንመኻኸር። ዛዕባ ኣብ ዘተ። ክትዕ፣ ክትዕ፣ ክትዕ። እዩ። ሕጊ ንኽነግስ ኢድን ጓንትን ፖሊስ። ካብ ዞባታት። ንልቦና። ኣደይ ስንቀይ። ከመይ ኣለኻ? ደሓን ኣለኹ፣ ደሓን ኣለና፣ ደሓን ኣለና፣ ኣደይ ስንቀይ። ቀንዲ ፍጻሜታት ናይዚ ሰሙን እዚ። ዝኸበርኩም ሰማዕትና፣ ኣብ መደብ ዛዕባ ኣብ ዘተ ኢና ንርከብ ዘሎና። ንሎሚ ከምዚ ትከታተልዎ ዘለኹም ብምኽንያት መበል 44 ዓመት ምምስራት ድምፂ ሓፋሽን ሓድሽ ዓመተ 2023 ኣብ ትሕዝቶን ኣቀራርባን መደባት ድምፂ ሓፋሽ ዘለኩም ርእይቶ ኢና ንቕበል ዘሎና። ሕጂ እውን ኣብ መስመር ኣሎና ተኸታታሊ። ሃሎ። ድምፂ ሓፋሽ ጽንዓት ተመስከረት በቲኻ ን10 ዓመት መናውራ ጸላኢና ቃልዓት ጉዕዳ ቀጸለት። ሃሎ፣ ሃሎ። ሃሎ። መርሓባ። ዮናስ ሓወይ፣ ከመይ ሓዲርካ? ጽቡቕ፣ መን ክብል? ተስፋይ በሃል፣ ካብ ቁርበት እየ። ሕራይ ተስፋይ፣ ቀጽል። መጀመርያ እንኳዕ ኣብ መበል 44 ድምፂ ሓፋሽ በዓልና መብዓል ኣብቅዓኩም፣ ኣብቅዓና። ኣሕቢሩ ንኹልና። ሕጂ ብናእዳ እንድየ ክጅምር ዮናስ ሓወይ። ሕራይ። ብጣዕሚ፣ ብጣዕሚ ጋዜጣታትና ብጣዕሚ እየ ዘድንቐኩም። በላሕቲ ትጋደሉ ዘለኹም ክሳብ ሕጂ። ድምፂ ሓፋሽ ከዓ ካብ ታሕቲ ጀሚራ ክሳብ እዚኣ ዘላታ ትጋደል ዘላ ገይረ እየ ዝወስዶ። ምኽንያቱ መሰጋገሪ ድልድል ኮይናሲ ስርሓ ኣየቋረፀትን። እቲኦም ኣሕዋትና ትማሊ ኣቕሪብኩማ ዝነበርኩም ዝኽርን ደርፍን ትብል ወለዶ መሰጋገሪት። እወ። ልክዕ ከምኡ ከዓኒ ድምፂ ሓፋሽ ከዓ መሰጋገሪ ካብ ሃገር ናብ ፖርቶ ኮይና ተገልግል ኣላ ምስቲኦም ብሉፃት ጋዜጠኛታትና። ሕራይ፣ ከመይ ኣሎ መደባት? እስከ ገለ እንዳጠቐስካ። እወ፣ ናብኡ ክኣቱ እንድየ። እወ፣ ሕራይ። ሕጂ ልክዕ ጠበንጅኡ ናይቲ ስዉእ እንተገደፈስ እቲ ብጻዩ ኣልዒሉ ይትክኦ ገለ መለ ትብል ነይራ እቲኣ ናይ ትማሊ። እወ። እስኻትኩም ከዓ ካብቲኦም ብሱል ጥረ ወፂኦም ዘለዉ መተካእታ ኮይንኩም ከዓኒ ንኹሉ ተሓላልፎ ዘለኹም ብጣዕሚ እየ ዘድንቕ። ኣነ ሕጂ ምናልባት ሰብ ነናቱ ስምዒት ክህልዎ ክእል እንድዩ። እወ። ሰውራዊ ደርፍታት ብጣዕሚ ዝማርኸኒ፣ ብጣዕሚ መንእሰይ እየ። ግን ሃገራውነት ስለ ዘለኒ፣ እቲ ሰውራዊ ደርፍታት ቁሩብ ሕፅር እብላ ኣሎ ግዜ። ቁሩብ ውስኽ እንተተብሉላ፣ ምኽንያቱ ዝደወለን ዘይደወለን ከ ከማይ እየ ዝወስዶ፣ ኩሉ ስምዒት ኣለዎ ማለት እዩ። ዘይሃስስን ዘይምኖን ደርፊ ስለ ዝኾነ። ካልእ ደርፊ እዚኣ መደብ ንልቦና እውን ከም መጠን ኣዝዩ ኣብቲ እዋናዊ እዋን ኣብ ቁጠባ ኹን ኣብ ቤት ደሊሸ እንተሓዳሕ ናይ ዳሳት ናይ መርዓ ኹን ንኹሉ ነገር እንዳማእዘነ ስለ ትኸይድ ከኣ ንሳ ከኣኒ ኣዝያ ጽብቕቲ መደብ እያ። ጥዕና ከመይ ኣላ? ጥዕና፣ መደብ ጥዕና ትከታተል ዶ? እወ፣ መደብ ጥዕና እውን ንከታተል እየ። ኩሉ ሓደ ካብ ሓደ ኢለ ንኽዝርዝሮ ኮይነ ሓደ ገበሪ። እወ። ሕጂ እተን ኣገደስቲ ገደስቲ ቁሩብ ዝበልክወን እየ። እዚኣ ህዝብን ፖሊስን ከኣኒ ዝያዳ ነቲ ሰብ ጥንቁቕ ኮይኑ ክነብር፣ ሕግን ስነ ስርዓትን ኣኽቢሩ፣ ተማሃሩ ካብ ካልእ ሕማቕ ዝገብሩ እንድያ። እወ። ሕጂ እሳ እውን ስፍሕ እንትትብል ቁሩብ እንትትውስኽ ትሓጽሮም ዘላ ኮይኑ ይስምዓኒ። እንተዘይኮይኑ ኣዝየ ድምካሕ ብኣኹም፣ ኣዚኹም በላሕቲ ኣሕዋት፣ በላሕቲ ኤርትራውያን ኣሕዋትና ምህላውኩም ብጣዕሚ፣ ብጣዕሚ ዘሕብነኒ። ክብረት ይሃበልና፣ ኣዚና ነመስግን። ርሑስ ሓድሽ ዓመትን ምምስራት መበል 44 ድምፂ ሓፋሽን። የቐንየልና። ኣሜን፣ ዮናስ ሓወይ። ሕራይ። ኣሜን፣ ኣሜን። ሕራይ። ሄሎ። ሄሎ። ሄሎ፣ ሰላም። ናሆም ይበሃል። መን? ናሆም። ሕራይ፣ ቀጽል። ሕራይ፣ ርእይቶይ ክህብ ደልየ ነይረ። ሕራይ፣ ቀጽል። እሺ፣ ብሓፈሻ ጽቡቕ እንድዩ ዘሎ፣ ኣብ ድምፂ ሓፋሽ ዝቐርቡ መደባት ከም ንበዓል ንመኻኸር፣ ንልቦና፣ ንጥዕና፣ ህንፀትን ምዕባለን፣ ስነ ቁጠባ ሓዳሽ መፅያ ዘላ፣ እዛ ሃብሮም፣ መደብ ስፖርት ብዓብዩ፣ ድምፂ ናይ ደቂ ኣንስትዮን ብዝተፈላለየ ካልኦትን ጽቡቕ መደባት እዩ ዝቐርብ ዘሎ። እወ። ሕጂ ኣነ እንታይ ክውስኽ ግን ደልየ ዘለኹ ኣብታ ናይ ስፖርት፣ በብእዋኑ ለውጥታት ይመጽእ ኣሎ እዩ፣ ምዕባለታት ይመጽእ ኣሎ። እዞም ሓደሽቲ መንእሰያት ከኣኒ ዝተፈላለየ ጽቡቕ መደባት የምጽኡ ኣለዉ እዮም። ግን፣ እንታይ ትኸውን ኣላ? ንኣብነት ብድሮ ትማሊ ዝተገብረ ውጽኢት ሕጂ እዚ ዋንጫ ዓለም ተኣታትዩ ኣሎ፣ እቲ ንግሆ ጸብጻብ ምቕራብ ወይ ሓበሬታ ዜና ምሃብ። ግን ንመጻኢ እውን፣ ዋላ ኣብቲ ናይ ፕሪምየር ሊግ እንግሊዝ ክኸውን ከሎ፣ ናይ ቻምፒየንስ ሊግ ገለ መደባት ክህሉ ከሎ፣ ብዝተኻእለ መጠን ኣብቲ ናይ ንግሆ ንስሩዕ መደብ፣ ክህሉ እንተዝግበር፣ ነቲ መንእሰይ ከኣ ናብ ካልእ ካልእ ከይበለ፣ እተን ዜናታት ብእዋኑ ክረኽበን ክሕግዛ ማለት እዩ። ጽቡቕ። ካልእ እንታይ እዩ፣ እዚ ታሽሙ ድራማታት ኣብ መንጎ እንተዝኣቱ፣ እዚ ድራማታት ሕጂ ንኣብነት ኣብ ሬድዮ ኑማ ገለ ሕልፍ ሕልፍ ኢሉ ኣብ ሰንበት ገለ ይመጽእ እዩ። ኣብ ድምፂ ሓፋሽ ግን ቁሩብ ውሕድ ዝበለ ኮይኑ ይስምዓኒ። ካልእ ዝተረፈ ከኣ እንታይ እዩ፣ ቅድሚ ሕጂ ነይሩ ኣብ ግምጃ ፍልጠት ዝበሃል ዓርቢ ዓርቢ ዝቐርብ ነበረ፣ ንኣሽቱ ከለና ዝቐርብ ዝነበረ ሓሙስ ሓሙስ፣ መልሲ መስመር ብጴጥሮስ መንግስት ዝቐርብ ዝነበረ ነይሩ። ከምኡ ከኣ መደባት ናይ ሓፈሻ ፍልጠት እንተዝቐርብ፣ እንተዝተኣታቶ ጽቡቕ እዩ። ካልእ ኣብ መንእሰያት ዝቐርብ ዘሎ ርእይቶታት ናይ ኣቀራርባ ተባሂሉ ዝቐርብ ዘሎ ናይ ተመክሮ ጉዳይ እሱ ኣብ መጻኢ ክመሓየሽ ዝኽእል ነገር እዩ። ስለዚ ብዛዕባኡ ስክፍታ የለን። እዞም መዛኑና ዘሎ መንእሰያት ኣብኡ ዘለዉ ብጣዕሚ እዮም ኣኹሪዖምና፣ የቐንየልና፣ ክብረት ሃበልና በሉና። ካልእ ግን እንታይ ክውስኽ ደልየ ኣብኣ ይቕሬታ ምስቲ ጣሽሙ። እወ። ኣብታ ናይ ፋዱስ፣ ኣብ ናይ ፋዱስን ፈረቓን ትብገስ ትጅምር ዘላ ድምፂ ሓፋሽ ፋዱስ እንተትጅምር ጽቡቕ ነይሩ። ነቲ ግዜ ቁሩብ ምጥጥ መበለት። ናይ ሰራሕተኛ መንግስቲ ገለ ዝመጽእ ቀልጢፉ ዝመጽእ ክህሉ ስለ ዝኽእል፣ ኣዕሪፉ ከኣ ስራሕ ክኸይድ ስለ ዝደሊ፣ ምናልባት እሳ ፋዱስ፣ እንተትግበር፣ እዛ ናይ ሰንበት መደባት ከኣኒ እንተዘይድገም ናይ ምሸት ብዝተኻእለ መጠን ሓድሽ ሓድሽ ኮይኑ እንተዝቐርብ ዝብላ ርእይቶታት ነይረናኒ። የቐንየለይ። ክብረት ይሃበልና። እሺ፣ ሕራይ። ሕራይ። ሄሎ። ሄሎ። ኣዋፍ ሰማይ መዝሙር እናድመጻ ኣሚሃ ትጅምር ፈነወ ወጋሊት ንሓፋሽ ናይ ጽንዓት ምስክር። ኩሎም ሰማዕታ ይጽበይዋ እናተመነዩ ብሃንቀውታ ብስራት ተቃልሕ ንዓለም ብዝተፈላለየ ቋንቋ። ኩሎም ሰማዕታ ይጽበይዋ እናተመነዩ ብሃንቀውታ ብስራት ተቃልሕ ንዓለም ብዝተፈላለየ ቋንቋ። መናውራ ጸላኢ ጉዱ ቀሊዓቶ ኣፊላቶ። ማሕለኻታት ፈናጢሳ። ሄሎ። ሄሎ። ሄሎ፣ ሰላም። መርሓባ፣ ከመይ ሓዲርኩም? ድምፂ ሓፋሽ? ጽቡቕ፣ መን ክብል? ተወልደ መድህን እየ፣ ካብ ኣስመራ። ሕራይ፣ ጽቡቕ፣ ቀጽል። ሕራይ፣ ጽቡቕ። መጀመርያ እንቋዕ ንመበል 44 ጅማር ድምፂ ሓፋሽ፣ ከምኡ ኸዓ ሓድሽ ዓመት 2023 ሰላም ኣብጽሓና፣ ኣብጽሓኩም። ሕራይ ኣሕቢሩ። ሕጂ እንታይ ክብል ደልየ፣ ሓፈሻዊ ጽቡቕ እንድዩ ዘሎ እቲ መደባት። እወ። ሰለስተ ኮና ርእይቶታት ግን ኣለዋኒ። ሕጂ እዚኤን እንታይ መስለካ፣ ሓደ እዚ FM ኣብ ዝኾነ ቦታ ብኣጋ ተረካቢ ኣይኮነን። ገለ ሕጽረታት ኣሎ፣ ከምዚ ክብልዎ ዝጸንሑ። ዘይበጽሖ ከባቢ ቀረባ ከሎስ መስመር ግን ኣብነት ንሕና ኣብ ዓዲ ሰለስቲ ካብ ኣስመራ 60 ኪሎ ሜተር እያ። ኣብዚ ሕጂ የለን። እወ። ሄሎ። ሰማዕካ ኣለኹ። ካልእ እዛ ናይ መደብ ህዝብን ፖሊስን ከኣ ኣነ እንታይ ርእይቶ ኣለኒ፣ ብጣዕሚ እንድዩ ጽቡቕ፣ መሃርን ኣራምን፣ ግን እቲ ዝውሰድ ስጉምትስ ይሓጽር ኣሎ ኮይኑ ይስምዓኒ። ምኽንያቱ ሲ ሓደ ሰብ ሸውዓተ ሸሞንተ ግዜ ልዕሊኡ እውን ሪከርድ ዘለዎ ሰብ ተታሒዙ እበሃል። ስለምንታይ ሰብ እዚ ካብ ሰለስተ ግዜ ንላዕሊ፣ ወሳኒ ዝኾነ ስጉምቲ ክውሰዶ እንተትኽእል ሲ ጽቡቕ ነይሩ በሃላይ እየ። ቃለ ቁሩብ ውስኽ ኣብል፣ ኣብ ገለ መደባት እንታይ ርእይቶ ኣሎካ? እዋ፣ ሓፈሻዊ ጽቡቕ እዩ። ኣነ ሕጂ ኣብ ኩሉ መዳይ እንድየ ዝከታተል። እዛ ናይ መደብ ልቦና እሳ ቅድሚ ቁርሲ መማቕርቲ እንድያ ክብላ ዝኽእል። ምኽንያቱ እሳ ኸኣ እታ ዝበለጸት መደብ እያ ኣንጊህና ቅድሚ ቁርስስ ንዓኣ ኢና ንከታተል ማለት እዩ። ሓፈሻዊ ግን ብጣዕሚ እዩ ጽቡቕ። ዋላ እዞም ንኣሽቱ ወለዶ እውን ብጣዕሚ እምበር ኣነ ብወገነይ ደኣ የድንቐኩም። ምኽንያቱ ሲ ካብ ጽሑፋት፣ ካብ ዝተፈላለየ እትገብርዎ ቃለ መጠየቕ ኣዝዩ ሓፈሻዊ ጽቡቕ እዩ፣ ድባላለጽ እዩ በቃ። ጽቡቕ ብጣዕሚ። ኣራይ፣ ክብረት ይሃበልና፣ ነመስግን። ኣራይ፣ የቐንየልና። ኣራይ፣ ኣቤት፣ ሃሎ። ሃሎ። ተሳትፎ ደቂ ተባዕትዮ እዩ ዓብሊሉ ዘሎ። ንግዚኡ መስመር ንደቂ ኣንስትዮ ክንሓዛለን ክትተሓባበሩና። ሃሎ። ሄሎ። ሰማዕካ ኣለኹ፣ መን ክብል? ሄሎ፣ መርሃዊ። መርዓዊ? መርሃዊ ወዲ መርሃዊ፣ ኣራይ፣ ቀጽል። ድምፂ ሓፋሽ እንታይ ክብል ደልየ መስለካ? ድምፂ ሓፋሽ ታሪኻዊት እያ። እወ። ናይ ብሓቂ እቶም ዝነበሩ ንዓ ዝሰረትዋ ከማን ናይ ብሓቂ በላሕቲ ፍሬም። በላሕቲ ፍሬም፣ ዋላ ካብ ቅድም ዋላ ናይ ታሽሞ ዝኾነ፣ ንሕና ካብቲ እዋን እቲ ኮቴቸ ኢና ነርና፣ 89 ከባቢ ገለ። ሕጂ፣ ድምፂ ሓፋሽ ክሰምዑ ከለዉ ዋላ እቲ ደርፊ ናይ ሜዳ ከምዚ ክብልዎ ዝጸንሑ እዞም ቅድሜና ተዛረቡ። እወ። እቲ ናይ ሜዳ ተውሕድዎ ኣለዎም። ካልእ ኩላትኩም ኣይትበላለጹን ኢኹም፣ ብምሉእኩም እቶም ሰረትኩም ሓያላት ስለ ዝኾኑ፣ ንስኹም ካብዚ እንቋዕ በጻሕኩም፣ እንቋዕ ኸኣ መበል 44 ዓመታ ኣብጽሓና። ኣሕቢሩ ንኹልና ክብረት ይሃበልና። ሕራይ፣ ሕራይ። ሕራይ። ድምፂ ሓፋሽ ጽንዓት ዘመስከረት በቲኻ ን10 ዓመት መነውራ ጸላኢና ቃልዐት ዝርጉዳ ቀጸለት። ድምፂ ሓፋሽ ጽንዓት ዘመስከረት በቲኻ ን10 ዓመት መነውራ ጸላኢና ቃልዐት ዝርጉዳ ቀጸለት። ፖለቲካዊ ባህሊ ጠሚራ ንኹሉ ህዝባ ኣብ ሓደ ኣስፊራ ኣብ ውሽጥን ወጻእን ቀጸለት ዕማማ። ፖለቲካዊ ባህሊ ጠሚራ ንኹሉ ህዝባ ኣብ ሓደ ኣስፊራ ኣብ ውሽጥን ወጻእን ቀጸለት ዕማማ። ኣዋብ ሰማይ መዝሙር እናድመጻ ኣሚሃ ትጅምር ፈነወ ወካሊት ንሓፋሽ ናይ ጽንዓት ምስክር። ዝኸበርኩም ሰማዕትና፣ መደብና ንምዝዛም ሓደ 12 ደቂቕ ኣቢሉ ተሪፉና ኣሎ። ኣብዘን ዘለዋና ሒደት ደቃይቕ፣ ቴሌፎን ክፉት ከም ዘሎ ክንሕብረኩም ንፈቱ። ሄሎ፣ ሰማዕካ ኣለኹ። ሄሎ። ሰማዕካ ኣለኹ። ዮናስ? እወ፣ ድምፂ ሓፋሽ ደው ኢልካ ኣለኻ። እወ፣ ዓንደ ብርሃን ይበሃል ካብ ባሮንቱ። ጽቡቕ፣ ዓንደ ብርሃን፣ ቀጽል። ሓደ ካብ ሰማዕትን ተኸታተልትን ናይ ዞባ ጋሽ ባርካ ምዃነይ ክሕብረካ ይደሊ። ኦ፣ ጽቡቕ፣ ጽቡቕ። ቀጻሊ ይግበሮ። እወ፣ እወ። ሕጂ እንታይ መስለካ ዮናስ ሓወይ? ሕራይ። ኣብ ኣቀራርባ ድምፂ ሓፋሽ፣ 90 ካብ ሚእቲ ዝነኣድ እዩ። እቲ 10 ከዓ ደሓን ሰባት ኢና፣ ካብ ጌጋ እንዳተምሃርካ ስለ ትጓዓዝ። እወ። ክምሃሩ ተስፋ ንገብር። ኣብ ኣቀራርባ ዜና ቁሩብ ኣብ ናይ ቃላት ተደጋግም ብምድጋም ከይከውን። ግን ሓንቲ ከም ርእይቶ እንታይ ኣላት መስለካ ዮናስ? እወ። ውዕሎ ጀጋኑና ዝብል መደብ ኣለና መስለኒ። እወ፣ ከብሒ ታሪኽ፣ ተባሂላ ኣላ። ታሪኽ። እወ። ግን፣ ቁሩብ ሕፅር ኢላትና። እዚ ውዕሎ ጀጋኑና ንምንታይ ክድርበር ንደልዮ ኣለና መስለካ? ከም ንፈልጦ ምድሪ ኤርትራ ብታሪኽ ዝተነጥቀ ሃገር እዩ። እሶ፣ ድሮ እኳ ኣብዚ 22 ክንደይ ሰብ ታሪኽ ሓሊፎምና ኣለዉ። ኣብ ክንዲ ኣብታ መዓልቲ 20 ሰነን፣ 24 ግንቦትን ንሰብ ውዕሎ እንዳኣከብካ ታሪኽ ምዝርዛር፣ ጸብጻብ እንተዝኾነልና፣ እዚ ሓድሽ ወለዶ እዞም ደቅና ሲ ብኸመይ ከም ዝመጸ እዚ ሃገር እዚ፣ እንታይ ቸጊርና ከም ደምጻናዮ እዚ ሃገር እዚ፣ ቀጥ ኢሎም ሃገሮምን ክብሪ ህዝቦምን ክሕልዉ እንተኾይኖም፣ እዛ ውዕሎ ጀጋኑና እንተትደጋገመልና ዝብል ርእይቶ ኣለኒ። የቐንየለይ። ክብረት ይሃበልና። ሃሎ። ሃሎ፣ ከመይ ሓዲሮ? መርሓባ። ድምፂ ሓፋሽ። ድምፂ ሓፋሽ። ሳምሶን ክፍል ማርያም ካብ ሃይኮታ። ኦ፣ ጽቡቕ። ቀጽል ሳምሶን። ከመይ ኣለኹም? እንኳዕ ናብ መበል 44 ዓመት ኣብጽሓና። ኣሕቢሩ ንኹልና። ኣራይ፣ እንታይ ደልየ መስለካ? ኣነሲ ከምዚ ናይ በዓል ኣደይ ስንቀይ እንዳዘናግዐ ጽቡቕ መእረምታታት እንድዩ ዝህብ። እወ። ከምኡታት ኣብቲ ሰንበት ዝያዳ ጽቡቕ እዩ። ነቶም መንእሰያት ማለት እየ። ከም መዘናግዒ እዩ ዝስሕቦም። ጽቡቕ። ካልእ እዛ ኣህጉራዊ ጉዳያት እውን ዳርጋ ተሲኣ ምስ ዝህልው ኩነታት ጽቡቕቲ እያ ነይራ። ናይ በዓል ዩክሬን፣ ታይዋን፣ ሰሜን ኮርያ፣ ኢራን ገለ ዘሎ ሲ ጽቡቕቲ እያ ድምፂ ሓፋሽ። ካልኣይ ኣብዚ ናይ ሰዓታት ወሰኽ ዝብል እውን ቀጻሊ ስለ ዝዝረብ እወ። ናብኡ ግምት እንተተገብረሉ። ንኣብነት ኣብ ናይ ንግሆ ኣሎ፣ ድሕሪ ቀትሪ ኣሎ፣ ምሸት ኣሎ። እወ። ኣበየናይ ክውሰኽ ምበልካ? ኣነ ኣብ ምንታይ ምበልኩ መስለካ? ዝያዳ ኣብ ቀዳመ ሰንበት። እዚ ሰብ ዝያዳ ዕረፍቲ ዘለዎ ማለት እየ። እወ። ካልእ ኣብዛ ናይ ደርፍታት እንድያ። እታ ደርፊ ሲ ድመረጽኩሞ ደርፍን ድመረጽኩሞ ሰብ እንድያ ትብል። ድመረጽናልኩም ደርፍን ድመረጽኩሞ ሰብ እያ ዘላ ግን ሕጂ። ምኽንያቱ ሰብ ዝመረጾስ ኣየብልን ዘሎ። ኣብ ድምፂ ሓፋሽ? እወ፣ ኣብታ ናይ ቀዳም። ንሳ ካብ ተቋሪጻ ኣላ እታ መደብ ንግዜኡ ክኸውን ይኽእል። ኣይዋ፣ ሕራይ ደሓን። እወ፣ እወ። ቀጽል። ኣብ ካልእ እንታይ ኣለካ? ብዙሕ መደባት እዩ ዘሎና። ኣሎ፣ ኣሎ። እወ። ሕጂ ጽቡቕ እዩ ዘሎ እቲ ካልእ መደባት። እተን ዝረኣኹወን ጉድለታት እንዲ ኣነ። እወ። ካልእ ኣብዚ ናይ ደርፍታት ናይ ቀደም ዝያዳ ነዞም መንእሰያት ድገም እንዲ ዘሎ። እወ። ሕጂ ንኣብነት ናይ ተኽለ ተስፋዝጊ ኣብ ክንዲ ምባል ናይ ብረኽቲ ደሞዝ፣ ናይ ተበረ ተስፎነይ ኣብ ክንዲ ምባል ናይ ሄለን መለስ፣ ከምኡታት ዝኣመሰለ ሲ ናይ በዓል ኣቶ ብርሃን ሰጊድ፣ ተወልደ ረዳ፣ በዞም ንኣሽቱ ይድረፍ ኣሎ። ጽቡቕ እቲ ምሕዳስ ግን እቶም ደረፍቲ ቀንዲ ይርስዑ ስለ ዘለውስ ቁሩብ ኣብዚኣ መእረምታታት። የቐንየልና። ርሑስ ሓድሽ ዓመት። ኣሕቢሩ ንኹልና። የቐንየልና። ሃሎ? ሃሎ? መርሓባ። ሰላም። ሰንበት ምስ ድምፂ ሓፋሽ። ህንጸትን ምዕባለን። ሃሎ? ሃሎ? ሃሎ። ሰላም። ደሓን ዶ ሓዲርኩም? ጽቡቕ፣ መን ክብል? ማሕራይ ገረመድህን ዝበሃል ካብ ከባቢ ዓዲ ቀይሕ። ቀንዲ ተሳታፊ ኢኻ ማሕራይ። ከመይ ኣለኻ? እወ። ጽቡቕ ኣለና። ሕራይ እሞ፣ ዕሙቕ ዝበለ ርእይቶ ክትበና ተስፋ ንገብር ኣብ መደባት። እወ። ኩሉ ናትኩም ምዉቕ ዝበለ እንድዩ። ንሕና ከኣ ምስጋና ቀንዲ ነገር ኩሉ ተሳትፎ፣ ብኣኹም ተኻታተልቲ ስለ ዝኾንና እውን ጽቡቕ እዩ። ኩም ጽቡቕ ኣሎ። እታ ናይ ልቡና ትብል ግን ቁሩብ ንግህ ስለ ዝበለትስ ምሸት እንተትኸውን ምበልኩ። ከምኡ ግን እዚ ተወሳኺ እውን እዛ መደብ ሃብሮም ጽቡቕ፣ እታ ታሪኽ፣ ናይ ቅያ 18 ደቃይቕ እውን እንተትድገም ጽቡቕ እዩ። ምኽንያቱ እቲ ዝሓለፈ ታሪኽ ነቶም ዳሕሮት እውን ክግለጸሎም ወይ ክሰምዑ ከለዉ ተሳተፍቲ እዮም። ብጣዕሚ ከኣ ከመይ ኢሉ ከም ዝሓለፈ ከኣ እቲ ታሪኽ ክፈልጥዎ ስለ ዝኽእሉ። እቲ መደብ ናይ ዝሰዓረረ ከኣ ቁሩብ እንተዝመጽእ ከኣ ምበልኩ ኣነ። ካልእ? እዚ ናይ ስፖርት ገለሲ ምናልባት እቶም ስፖርት ክህቡ ከለዉ ኣብቲ ዜናስ ቁሩብ እቲ መልሓሶም ቁሩብ ሕይኽ እንዳበልዎ፣ ጽቕጥ እንዳበልዎ፣ ከምዚ ንሕና ንሰምዖ፣ ንስኹም ትሰምዕዎ ስለ ዝኾንኩም ከኣ ቁሩብ እርም እንተዝብል ምበልኩ። ክብረት ይሃበልና። ሓንቲ ናይ መወዳእታ። ካልእ ናይ ስንቀ ገለመለ ኩሉ መሃርነት ስለ ዝኾነ ብጣዕሚ እንዳተሓጎስና ኢና። ክብረት ይሃበልና፣ የቐንየልና፣ ንነግረን ኢና። ሓንቲ ናይ መወዳእታ ቴሌፎን ተቐቢልና ክንዛዝም። ሃሎ። ሃሎ፣ ሰላም። ከመይ ሓዲርኩም? ሓዲርካ? ጽቡቕ፣ ጓል ኣንስተይቲ ቁሩብ ዝሒልክን ጸኒሕክን ደቂ ኣንስትዮ። ማዕለሽ ሓቢቢ፣ ደሓን ዲኻ? ደሓን ኢና፣ መን ክብል? ኩሉ መደብ ኣልጋነሽ ተኽለ እበሃል። ሕራይ፣ ካበይ ኣልጋነሽ? ካብ ኣስመራ። ሕራይ፣ ቀጽሊ። እንታይ ድየ ክብለካ፣ ኩሉ ነገር ኩሉ ጽቡቕ ዝወጾ የብሉን። ክብረት ይሃበልና። እወ፣ እቲ ዘቀራርባኹም ጽቡቕ፣ ኣብ ናይ ሕክምና ድዩ ዝኾነ ርእይቶ። እወ። ግን ሓንቲ ርእይቶ ደላስኒ፣ እዚ ደሎ ታሪኽ ናይ ኣሕዋትና ከምዚ ናይ ደረስቲ ዝኾነሲ፣ ኣቐዲምና ተንፈልጦ። ናይ ዝኾነ ኩሉ ደሎ ታሪኽ ኣብ ምስ ሓለፉ ንሰምዖሲ፣ ዝዓዝ እቲ ፍቕሪ ክሕዘና ናብኣቶም ክንዘብል ከኣ መሊስና፣ እቲ ብህልዋቶም ተንፈልጥ ጽቡቕ ነይሩ። ጽቡቕ። የቐንየለይ፣ ክብረት ሕራይ፣ ክብረት ይሃበልና። ሕራይ። ዝኸበርኩም ሰማዕትና፣ ብምኽንያት መበል 44 ዓመት ምምስራት ድምፂ ሓፋሽን ሓድሽ ዓመትን 2023 ኣብ ትሕዝቶን ኣቀራርባን ሰሙናዊ መደባት ድምፂ ሓፋሽ ርእይቶታትኩም ክንቅበል ጸኒሕና ኣሎና። ንኹልኹም ተገዲስኩም ቴሌፎን ብምድዋል ርእይቶታትኩም ንዘካፈልኩምና ነመስግን። ካልኦት ዕድል ቴሌፎን ንዘይረኸብኩም እውን ኣብ ዝመጽእ ተመሳሳሊ እዋን ዕድል ረኺብኩም ርእይቶታትኩም ከተካፍሉ በዚ ኣጋጣሚ ብኣኽብሮት ነዘኻኽር። ናይ ሎሚ ትሕዝቶና ኣብዚ ዛዚምና ኣሎና። ናብ መጠቓለሊ ዜና ክንሰገር።